عزو سلام تناغت قبلوا فنوى ارتباط مكتات شكوب زغركم تعزبنا كم يتوعلون لهم 15 وتشعات تحساس فركم على فرعان صدالوا هجراون زياتات حزلكم قريبا لهم نمكتالكم بغبر زعد مسخاتكم تصنحن ميكائيل حرقو فرماق مكنت وتاتو افلم بريزيدنت إسياس أفورقي ملغتي بريزيدنت ألجيريا عبد المجيد تبون تقبلوا أب زوبا سيمنا وكيح بحري تريان بتام دربدان مقوصار معنت فتاتي كيرالو ኤርትራውያን ነበርቲ ኔዘርላንድስ ኣብ ህሉ ኩነታትን መድረኻውተሉ ኸራብዓይ ግንባርን ዘትዮም ኣብ ዜናታት ወጻኢ ሩስያ ክመጻእ ዝኽእል ስጋት ንምምካት ሓድሽ ስትራቴጂካዊ ስርዓት ሚሳይል ተማዕብል ከም ዘላ ሓቢራ ኣብ ሞዛምቢክ ብሓደጋ ሆቦብላስታት 50 ሰባት ከም ዝሞቱ መንግስታዊ ጸብጻባት ሃገር ሓቢሮ ኣሜሪካዊ ኩባንያ ኣፕል ፍርያቱ ንምዕባይ ዝተዘምተ ማዕድናት ሃገሩ ይጥቀም ከም ዘሎ መንግስቲ ኮንጎ ከሲሱ ዝርዝር ዜና بريزيدنت إسياس أفورقي لومي أب ساعات قدم قطراب عدهالو بمينستر لعلواي تمرتن سنفلتتاو مرمرن كامل بيدارين استمرح لوخ ريبابليك ألجيريا تقبلو أزراريبوم أبتا قطامي لوخ ألجيريا ملأختي بريزيدنت عبد المجيد تبون بريزيدنت إسياس أفورقي أركيبو تحسو نايت ملأختي عمدن فعزم دنان شركنتاو متحق غازن إيرتران ألجيريان زتوكري بريزيدنت إسياس مستلوخ أب زغبروزته ንዕንቆ ታሪኻዊ ዝምድና ህዝብታት ኤርትራን ኣልጄርያን ብምጥቃስ ነዚ ድልዱል ሰረት ዘለዎ ዝምድና ኣብ ዝተፈላለየ መርያት ብዝግበር ሽርክነታዊ ምትሕግጋዝ ብምዕባሉ ንክልታዊ ረብሓታት ዘገልግል ከም ዝኾነ ገሊጾም ንሉኽ ሪፓብሊክ ኣልጄርያ መሪሑ ዝመፀ ሚኒስተር ላዕለዋይ ትምህርትን ስነ ፍልጠታዊ ምርምርን ካሚል ቢዳሪ ነሪና ዝሃቦ ሓበሬታ መበገሲ ናይቲ ዑደት ኣብ መንጎ ክልቲአን ሃገራት ዘሎ ታሪኻዊ ዝምድና ከም ዝኾነ ብምጥቃስ ኣብ ዝተፈላለየ መርያት ብሓፈሻ ኣብ ላዕለዋይ ትምህርትን ስነ ፍልጠታዊ ምርምርን ብዝግበር ምትሕግጋዝ ድማ ብፍላይ ብዝበለፀ ንምዕባሉ ሓሳብ ንምልዋጥ ከም ዝኾነ ኣነፂሮም ሚኒስተር ካመል ኣስዒቡ ኣብቲ ርክብ ኣብ ዞባዊ ጉዳያት እውን ከም ተዘራረቡ ብምጥቃስ ንኣፍሪቃ ካብዚ ዘላቶ ኩነታት ንምውፃእ ኣብ ዘኽእል መዳይ ብፕሬዝደንት ኢሳያስ ንዝቐረበ ሓሳብ ዘለዎ ኣኽብሮትን ምስጋናን ገሊጾም ኣብቲ ርክብ ሚኒስተር ጉዳያት ወፃኢ ኣቶ ዑስማን ሳልሕ ተረኺቡ ነይሩ ናብ ካል ዜና ብንሰግር ሚኒስትር ሕርሻ ኣብ 4 ዞባታት ዞባ ሰሜናዊ ቀይሕ ባሕሪ ዝተኸስተ ኣንበጣ ምድረ በዳ ንምቁፅፃር ኣድማዕነት ፈታት ይካየዳሎ ህዝባዊ ርክባት ናይቲ ሚኒስትሪ መልክዕ ፀብጻብ ዘዳሎ ትሕዝቶ ዳናይት ገብረሂወት ከተቕርብያ ሚኒስትር ሕርሻ ኣብ ዞባ ሰሜናዊ ቀይሕ ባሕሪ ምስ ዘሎ ጠልን ምቹእ ኩነታትን ተኸሲቱ ዘሎ ምርባሕ ኣንበጣ ምድረ በዳ ንምቁፅፃር ኣድማዒነት ፈታት የካይድ ከም ዘሎ ሓቢሩ እቲ ቀንዲ ኣንበጣ ፀፊሉ ዘሎ ከባቢታት ኣብ ንኡ ዞባታት ባፅዕ ዓፍዓበት ቅሩራን ሽዕብን ምዃኑ ዛጊት ኣብ ዘራእትን መጋሃጫን ጉድኣት ከይወረደ ድማ ዕውት ቁፅፅራዊ ስራሓት ይካየደሉ ከም ዘሎ ጨንፈር ህዝባዊ ርክባት ናይቲ ሚኒስትሪ ገሊጹ ዛጊት ኣብ ንኡ ዞባ ባፅዕ ኣብ ከባቢ እምበረሚ ኣብ ንኡ ዞባ ኣፍዓበት ኣብ ከባቢ ዕምብረ ጋዲም ሓሊብን ግልቡብን ኣብ ንኡ ዞባ ቅሩራ ኣብ ከባቢ እማህሚመ ኣብ ንኡ ዞባ ሽዕብ ድማ ኣብ ከባቢ ወድኢሎ ዝተፀፍየ ኣብ ኣስታት 9,000 ሄክታር ንዝተዘርግሐ ካብ ቀዳማይ ክሳብ 5 ደረጃ ዕብየት ዝርከብ ኩብኩብታ ኣብ ቁፅፅር ንምእታው ኣብ 3 ቀወምትን 2 ጊዜያውያን ነቁጣታት ብምውዳብ ኣድማዒ ስራሕ ይዕመም ከም ዘሎ ወኪል ሓላፊ ጨንፈር በቕሊ ኣቶ ዳዊት አንገሶም ሓቢሩ ኣንበጣ ተዘርጊሕዎ ዘሎ ከባቢታት ተዳሪእናዮ ኣብ ናይ መጋሃጫ ቦታ እዩ ደረጃኡ ድማ ካብ ቀዳማይ ስጋብ 4 ስጋብ 5 ደረጃ ዝበፅሐ ኩብኩብታ ስለ ዝኾነ ክሳብ ክንደቲ ኣብ ዝእዋን እዚ ኣዕናዊ ዓይነት ኣይኮነን ስለዚ ብእዋኑ ነቲ ስራሕ ከዓ ስለ ዝተጀመረ ኣብ መጋሃጫ ኾነ ኣብ ዘራእቲ ዝኾነ ይኹን ጉድኣት ከየውረደ ከሎ ኣብ ምቁፅፃር ዘሎ ስለ ዝኾነ ክሳብ ሕጂ ዝወረደ ጉድኣት ብዙሕ ዝተመዝገበ የለን ማለት እዩ
نزي كبكبتا أب درجة منفار كيبتصحن أب زرعة مجاهجان جودات كيوردن نمقوت تصارو كإلاتات حرشة مس حزبي حيلتات مكل خالن من محدارات توهاهيدوم كأترن ليتن يمكتو كم زلوا حلافي بيت صحفة حرشة نؤزبا أفعبت أتو حاجوس جبرة سائن أب نؤزبا شعب كإلا مكل خال بقولي أتو محمد علي موسان حبيروم كاب جزء ناب جزء أتحزنان تمكرنان ندل على خيسلو زلوا دا تراقران خيسلو زلنا تنبتا بأجو بجزئو إن نرخو زلنا مالتي كم نجمرسي ورد ورحي نجرنا زلنا ورحي كنا قصلي نزخلت 3 ورحي قصلي اتناتنا من قصار كادرو جميرنا سلا زلنا كابانا زحلف مالت أيكونن نمبتا متشو زخوني كبابن جزين إن حيزنا زلنا سلزي أبزخونة ساعات أنبتا خاب مريت كوات عنا يخيلي توليدو كاب دقخ مات عنا خيلي مخنياتو إذا سعرزن إذا تقلزن كاب رحوق نمبتا يخون خالق ساقام زخونة بالعز سحب كمخانو متن أب تتنقق هنا كل جزء أبز أوان أبزوبا سميناو كح بحري بمقلي وحج أب أستات 30 هكتار أستات 10 هكتار دما بنا كرمتي زناب زلمع زرعتي كم زلو صبصب بيت صحفت حرشات زوبا يحبر زوبا سميناو كح بحري أبو بزصفيون كاب غوربا بتهاجرات بزمصون أنبطا بقصالي سلازطقع زخونه تريوم زغاطم نبرتي بقلطف أب كبابيኦም نزركب بيت صحفت حرشا كحبرو مينستر حرشا يزخخر كوربوريشن زرات انطريتن كاب 25 حدار كساب 16 تحساس نحرسوت ممحدار كبابي دماسن كبابيان زوبا جندع برتع واغا مالت مساعات بحساب 250 ناف اغلغلو تراكترات يبوم قدم حجي بناي ولق تراكترات نساعات كساب 500 ناف نقفلو كتقوم مصنوحهم زحبورو ايرينا استوكسوتهم حرسوت ابزن 3 عامات بتخطاطال كن تي كوربوريشن بسماو كفليت بزغبر لهم حجز بطرنف ملكع سفينا حرشا مريت كعمو كم زحجوزهم ارديوم قال احملتن فرتاتن ببزحي كمون طرطات بمطونو كم زلمعز طاسو تمال معتي حصرت ماين تريو بالعاتن قلحتا زليو مخانو بمحبار عبيت غراب فرتاتن ملمع فتنتات يكايدو كم زلو غليصو لعل 4000 هكتار زحرس مريت كم زلو زنصر محدار ممحدار كبابي دماسا رمضان عبد الله مسفحات نايت مريت توسختي تراكترات كوافرا التحساسيبو ኤርትራውያን ነበርቲ ኔዘርላንድስ ኣብ ህልው ኩነታት መድረኻዊ ተልእኮ ራብዓይ ግንባርን ዘትዮም ካብቲ ቦታ ዝበፅሓና ትሕዝቶ መልክዕ ፀብፃብ ተዳሊሎ ገረ መስቀል ገረዝጌር ከቅርቦ እዩ أمباسادر إيرترا أب أوروبا وحبرتن هاجرات بينلوكسن أتو نجاس كاسا كاب حدك سب 15 حساس أب كتماتات أمسفورت أمستردامن زولنن أب هلو كنتاتن ترى ربع جنبار أب عمامات هاجرا ولمعاتن سمينارا كايدو أمباسادر نجاسي مجلسيو زبانا بوشت أوجر جتن متتاو نايوز حيلتاتن سلام تنفيجو أبزلولو حزبن منجستن إيرترا وشت أو سلامون رجعتو مناو حسام قبل معات تصميدهم كم زركبوا بمجلس أب دياسبورا زركب ربع جنبار ترنافيو بمدلدال هاجراوي نتفتاتو كحيل كبز جب أزخاخيرو أمباسادر نجاس بتوسخي منجست إيرترا رجو نحد حدث تحقاقزن تملالي السرحن قدوبو نمهنا زعلم بوليسو بزلح على يدفع له كم زلو أغنزيبو قنصل إيرترا أب نيزرلاندس أتو كبرى أب تولد بوغنو نأغلقلتات قنصل أو قداس ملكات زرزرها ومجلس الدحر مهاب بزتعاتات زل حدش أقباب توسخي عغمسة بممداب نتنحس أقمات المفتاحي سرح كم زلو قليسو حلافي هزباون كمان قدات أتو إساق مناسية بوغانو بزعبا ودابتاتن نتفتاتن هزباويان محبرات قمقاماوي مجلس بمغراب أكل تشحن 24 أما مصرات حدش تقوجلتاتن محيال نبراتن نزتعم مصر حاد زرزيرو أما وداتا كاب تساتفتن زغارب حتتات مبرهي تواهيبو بخلو قندما بمغنيات 3 تحساس أهقراوي معالتي مسنكلنا زنبرو محبر سنكلان جنفر شودن زدالو أتاويون مسسن استفر لي بروجكتات سنكلان زوعل توفيتات سنكلان استترخلون نعوثات سنكلان زلالين ببهلاو مسناد استسنى مدبات أب كتماتات ستوكولم يتوبرن روبرون بكبز بالمعارك تخايدو أبي نزوبا قرر أبي مودابن محيال منسيات زتوكر ركب 14 تحساس مسمى حدرتن شماقل عروخ منسيات تخايدو حلا في همامة أبت نزوبا منسي صالح محمد عثمان أبزهابو مبري تركب أبي موداب من كحن مسلت أنا منسيات بزل على ملكعو بوهدت نكسر هز حجز بايتان متتحز على ممهانو بمقلات
ተሳታፍነት ኣካላት መንግስትን ግንባርን ክዓዘዛ ዘኻኺሮም ጸሓፊ ህግደፍ ኣብቲ ንኡስ ዞባ ኣቶ ማሕሙድ ናፍዕ ቦጎኑ ብልጫታት መንስያት ብምዕቃብን መጻኢ ተተግባሪ መደባት ምሕንጻጽ ኣገዳሲ ከም ዝኾና ገንዚቦም ኣብታ ኣጋጣሚ ሞያን ፍልጠትን መንስያት ንምብራኽ ዝተወደበ ስልጠናታት ማእቶታዊ ንጥፈታትን ምሕጋዝ ስድራ ስዋትን ኣብ ባይታ ዝምስገን ውፅኢት ይርከቦ ከም ዘሎ በሪዩ ኣመሓዳሪ ንኡስ ዞባ ቅሮራ ኣቶ ኢድሪስ ዓሊ ኣብ ዝሃቦ መዛዘም ቃል ውዳበ መንስያት ኣብ ምፍራይ ተካእቲ ወለዶታት ኣገዳሲ ከም ዝኾነ ብምብራኽ መንስያት ብስነ ምግባር ተሃኒጾም ንቑሕ ተሳታፍነቶም ከበርኹ ተላቢዩ ኣብ ንኡስ ዞባ ጊንዳዕ ን3 ዋርሕ ብቴክኖሎጂ ኮምፒውተር ደረቕን ተንቀሳቓስን ስእሊ ከምኡውን ምሕደራን መሪሕነትን ሰልጠኑ 85 ደቂ ኣንስትዮ ዝርከቦም 136 መንስያት ብ16 ታሕሳስ ተመሪቖም እቲ ብግብርን ክልሲ ሓሳብን ዝተዋሃበ ስልጠና ኣካል ናይቲ ሞያዊ ዓቕሚ መንስያት ንምምዕባል ዝሰላሰል መደባት ከም ዝኾነ ዝሓበረ ሓላፊ ቤት ጽሕፈት ሃማመተ ኣቶ ሰላሐዲን ዓሊ ጀምዕ ተመረቕቲ ብዘቐሰሞ ሞያ ናይ ለውጢ ኣርኣያ ክኾኑ ኣብ ዝተመደብሉ ስራሕ ድማ ውፅኢታዊ ስራሕ ክዓሙ ተላቢዩ ኣብ ቤት ጽሕፈት ሃማመተ ዞባ ሰሜናዊ ቅሕ ባሕሪ ሓላፊ ምክትታል ውዳበታት ኣቶ ሳልሕ ኣሕመድ ብጊድዩ ምሕያል ውዳበታትን ምዕጣቕ ሞያን ካብቲ ቀዳምነት ተዋሂቡ ዝስራሓሉ ዘሎ ምዃኑን ብዝሓይለ ከም ዝቕፅልን ገሊጾም ሞያዊ ስልጠናታት ዕድላት ስራሕ ብምፍጣር ቁጠባዊ ኩነታት ሰልጠንቲ ኣብ ምምሕያሽ ሓጋዚ ምዃኑ ዝጠቐሰ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ዝያዳ ንምምዕባሉ ምምሕዳር ንኡስ ዞባ ዝካሎ ከም ዘበርክት ኣረጋጊጾም ጸሓፊ ህግደፍ ኣብቲ ንኡስ ዞባ መምህር ደጀን ገብሩ ድማ ሃማመተ ኣብ መንስያት ዝገብሮ ዘሎ ወፍሪ ኣተባባዕ ውፅኢት ይርከቦ ከም ዘሎ ብምጥቃስ ተራ ዝምልከቶም ኣካላት ክዓዝዝ ኣዘኻኺሮም ኣብ ንኡስ ዞባ ሃይኮታ መረዳእታ ሕብረተሰብ ኣብ ገበናውን ሲቪላውን ሕግታት ብምብራኽ ተርኡ ኣብ ምክልኻል ገበናት ንምዕባይ ዝዓለመ ርክብ ተኻይዶም ኣብቲ ምስ ነበርቲ ሓውሲ ከተማ ሃይኮታ ዝተገብረ ርክብ ኣዛዚ መደበር ፖሊስቲ ንኡስ ዞባ ሰርጌንት ኢድሪስ ዓሊ ገበናትን በደላትን ከይተፈጸሙ ክትከላኸሎም ስለ ዝቐልል ኣፍልጦ ሕጊ ንምዕባይ ቀዳምነት ተዋሂቡ ይስራሓሉ ከም ዘሎ ብምጥቃስ ዕላማት ርክብ ተራ ሕብረተሰብ ዝዓብየሉ ባይታ ንምስፋሕ ከም ዝኾነ ገሊጾም ኣብቲ ንኡስ ዞባ ዝጋነን ተሪኦ ገበናትን በደላትን እኳ እንተዘሎ ሳሕቲ ንዝቀላቐል ከይሰዓረረ ንምግታእ ኣብ ንቕሓት ዝተመርኮሰ ስጉምቲ ክውሰድ እዋኑ ዝጠልቦ ምዃኑ ኣገንዚቦም ዝኸበርኩም ተዓዘብቲ ስዒቡ ዝቐርብ ዜናታት ሃገራት ወፃኢ ክኸውን ምክትታልኩም ክትቀጽሉ ደጊመ ብቐብሪ ዕድም ዜናው መሰናዶ ኤርቲቪ ናቐጽሎ እዩ ዝቐርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወፃኢ ሩስያ ካብ ኪዳን ሰሜን ኣትላንቲክ ኔቶ ክመጻእ ዝኽእል ስጋት ንምምካት ሓድሽ ስትራቴጂካዊ ስርዓት ሚሳይል ተማዕብል ከም ዘላ ሓቢራ እቲ ዘመናዊ ናይ ነዊሕ ርሕቀት ሚሳይል ምስቲ ኣብ ዝሓለፈ ወርሒ ሕዳር ዝተፈተነ ኦርሽኒክ ዝተሰመየ ልዕሊ ፍጥነት ድምፂ ዝውንጨፍ ናይ ማእከላይ ርሕቀት ባላስቲክ ሚሳይል ከም ዝዳረግ ሚኒስትሪ ምክልኻል ሩስያ ገሊጹ ሰራዊት ሩስያ ነዚ ሓድሽ ሚሳይል ኣብ ፈልማ 2025 ክዓጥቆ ከም ዝኽእል እቲ ሚኒስትሪ ብተወሳኺ ኣሚቱሎ እዚ ከምዚ ኢሉ እንከሎ ሩስያ ኣብ ዝመጽእ ዓመት ብብዝሒ ሚሳይል ኦርሽኒክ ንምፍራይ መደብ ኣውፅያ ከም ዘላ ፕሬዚደንት ቭላድሚር ፑቲን ገሊጾም ሩስያ ነቲ ሚሳይል ኣብ ዝሓለፈ ወርሒ ሕዳር ኣብ ልዕሊ ዕላማታት ዩክሬን ከም ዝተኮሰቶን ውፅኢታዊ ምንባሩን ምሕባራ ዝዝከር እዩ እቲ ዘመናዊ ኣጽዋር ኣሜሪካ ብኤውሮጳ ናይ ማእከላይ ርሕቀት ሚሳይል ከተዋድድ ምዃና ድሕሪ ምግላጻ ዝማዕበለ ምዃኑ እዮም ሰመዝ ሩስያ ዝሕብሩ ናብ ክፉት ኩናት ገጹ ዝደፍእ ተኽታኺ ምንቅስቓስ ኔቶ ወታደራዊ ዓቕማ ክብ ከተብል ይደፋፍኣ ከም ዘሎያ ሩስያ እትሕብር ኣብ ሞዛምቢክ ብሓደጋ ህቦብላ እሳት 50 ሰባት ከም ዝሞቱ መንግስታዊ ጸብጻባት ሃገር ሓቢሮም ብሰንኪቲ ኣብ ደሴታዊት ዞባ ማዮተ ናይ ፈረንሳ ዝለሓመ ሓደጋ ልዕሊ 500 ከም ዝቆሰሉን እሳት 24000 ኣባይቲ ከም ዝዓነወን እቶም ጸብጻባት ኣነጺሮም ብዘይካዚ ልዕሊ 75000 ሰባት በኣሉታ ከም ተጸልዉ ዝሓበረ መንግስቲ ሞዛምቢክ እቲ ህቦብላ ኣብ ዝሓለፈ ቀረባ ዓመታት ኣብ ሃገሩ ካብ ዝተኸሰተ ተመሳሳሊ ሓደጋታት ዝዓበየ ክሳራታት ዘውረደ ምዃኑ ኣፍሊጦ እቲ ማዕበል ኣብ ደሴታዊ ዞባ ማዮተ ከምኡውን ማዳጋስካር ተመሳሳሊ ክሳራታት ከም ዘውረደ ይፍለጥ ኣሜሪካዊ ኩባንያ መፍረ ኤሌክትሮኒካዊ ኣቑሑ ኣፕል ፍርያቱ ንምዕባይ ዝተዘምተ ማዕድናት ዲሞክራሲያዊ ሪፓብሊክ ኮንጎ ይጥቀም ከም ዘሎ መንግስቲ ሃገር ከሲሱ
እትኩባንያ ዕጡቃት ጉጅለታት ካብ ዝቆጻጸሮ መብረቃዊ ክፋል ሃገሩ ተዘሚቱ ናብ ካልኦት ሃገራት ዝኣተወ ማዕድናት ይዕድግ ከም ዘሎ እዩ መንግስቲ ኮንጎ ወቂሱ ዘሎ ዲሞክራሲያዊት ሪፓብሊክ ኮንጎ ብፍርያት ናይቲ ኤሌክትሮኒካዊ ኣቑሑ ብቐንዱኻ ቴሌፎናት ንምስራሕ ዘገልግል ኮባልት ዝተባህለ ማዕድን ኣብ ቀዳማይ ደረጃ ከም እትስራሕ ይጥቀስ ኩባንያ ኣፕል ዘካየዶ ዘሎ ንጥፈታት ዕጡቃት ጉጅለታት ንዝፈጸምዎ ዘለው ገበናት ዘተባብዕ ምዃኑ ዝጠቐሰት መንግስቲ ብህፁፅ ክቋረፅ ፀዊዑ እቲ ዘይሕጋዊ ንግዲ እቲ ኩባንያ ምስቶም ዕጡቃት ክትሓባብር ባይታ ዘጣጥሕ ምዃኑ እውን መንግስቲ ዲሞክራሲያዊት ሪፓብሊክ ኮንጎ ወቂሱ ኣሎ ይኹን እምበር እቲ ኣሜሪካዊ ኩባንያ ነቲ ዝቐረበሉ ክስ ኣመልኪቱ ዝሃቦ ምላሽ ዛጊድ የለን ስዊዘርላንድ ኣብ ጉዳይ ሰደድ ኣፅዋን ዝጸንሐ ሕጊ ከም ዘትረረቶ ኣፍሪጣ እቲ ሃገር ንዝገለጸት ገለ ካብቲ ዝሸጠቶ ኣፅዋራ ብተዘዋዋሪ ናብ ናይ ኩናት ዞባታት ክልኣኽ ከም ዝጸንሐ ብምውቃስ እያ ንፖላንድ ካብ ዝሸጠቶ ተተኮስቲ ናብ ዩክሬን ከም ተሰጋገረ ዝጠቐሰ ስዊዘርላንድ ኣብ ስምምዕ መሸጣ ኣፅዋር መሰረታዊ ለውጢ ከም ትገብር እያ ሓቢራ ዘላ መንግስቲ ስዊዘርላንድ ገይሮ ዘሎ ምምሕያሽ ዓደግቲ ሃገራት ካብ ሃገሩ ዝሸመቶ ተተኮስቲ ናብ ካልኦት ወገናት ከም ዘይሰጋግሮ ዘረጋግፅ ሰነድ ከቕርባ ዘገድድ እዩ ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ሜቶም ክኾኑ ከም ዝኽእሉ ይግለጽ ኣሎ እታ ጃልባ ብ17 ታሕሳስ ልዕሊ 100 ሰባት ጽዒና ከላ ኣብ ማእከላይ ሸነኽታ ሃገር ኣብ ዝርከብ ፈለግ ከም ዝጠሓለ ዝሓበሩ ጸብጻባት ዛጊድ ሬሳ ናይ 25 ከም ተረኽባ ረድዮም ድሃዮም ጠፊዩ ዘሎ ግድያት ምስ ምንዋሕ ግዜ ብህይወት ክሰሩ ዘሎ ተኽእሎ ትሑት ምዃኑ እዮም ሰመዚ ዲሞክራሲያዊት ሪፓብሊክ ኮንጎ ዝሕብሩ ጥንቅት ሓደጋ ልዕሊ ዓቕን ጽዕነት ክኸውን ከም ዝኽእል ዝኣመቱቶም ሰመዚ ንምንጻሩ መርመራ ይካየድ ከም ዘሎ ኣረዲኦም ኣብ ዲሞክራሲያዊት ሪፓብሊክ ኮንጎ ሓደጋ ምጥሓል ጃልባ ከጋጥም ናይ ፈለማ ከም ዘይኮነ ዝሕብሩ ጸብጻባት ኣብ ወርሓት ሰነን ሕዳርን ናይ ዝዓመት ብዝተኸስተ ተመሳሳሊ ሓደጋታት ብጠቕላላ ኣስታት 160 ሰባት ከም ዝሞቱ ይጠቕሱ ሰራዊት ደቡብ ኮርያ ዓቕሙ ንምድፋዕ ኣብ ዝመጽእ ሳልስቲ ልምምድ ሓይሊ ኣየር ምድርን ባሕርን ከካይድ ምዃኑ ሓቢሮም እቲ ልምምድ ካብ ሰሜን ኮርያ ክመጽእ ዝኽእል መጥቃዕታት ንምምካት ሓጋዚ ምዃኑ እዩ እቲ ሰራዊት ገሊጹ ዘሎ ሰሜን ኮርያ ልኡላውነታ ንምውሓስ መፍረ ዝተራቐቓ ናይ ኩናት ሰብ ኣልቦ ነፈርቲ ክብከተብሎ ምዃና ኣብ ዝሓለፈ ቀረባ ሳምንታት ምግላጻ ዝዝከር እዩ ደቡብ ኮርያ ኣብ ዝሓለፈ ወርሒ ሕዳር ምስ ኣሜሪካን ጃፓንን ሓበራዊ ወተሃደራዊ ልምምድ ኣካይዳ ምንባራን ሰሜን ኮርያ ምላሽ ከም እትህበሉ ምጥንቃቓን ይፍለጥ ኣብ 2024 ቅልውላው ሓውሲ ደሴት ኮርያ ብሰንኪ ወተሃደራዊ ምንቅስቓስ ኣሜሪካን መሻርክታን መሊሱ ከም ዝኸረረ ጸብጻባት ይጠቕሱ ሓይልታት ጸጥታ ናይጄርያ ብመገዲ ማሕበራዊ መራኸቢታት ኣብ ምትላል ተዋፊሮም ከም ዝጸንሑ ዝገለጹዎም ወጻእተኛታት ዝርከብዎም ልዕሊ 790 ገበነኛታት ኣብ ትሕቲ ቀይዲ ከም ዘእተዉ ሓቢሮም እቶም ኣብ ከተማ ሌጎስ ብዝተኻየደ ስርሒት ዝተታሕዙ ገበነኛታት ንውልቀት ሰባትን ትካላትን ኣታሊሎም ገንዘብን ሓበሬታን ንምርካብ ክሰርሑ ምጽንሖም ሰብ መዚ ጸጥታ ናይጄርያ ገሊጾም ኣለዉ ብዛዕባ እቲ ጉዳይ መርመራ የካይድ ከም ዘሎ ዝጠቐሱቶም ሰብ መዚ ኣብ ልዕሊቶም ገበነኛታት ከቢድ መቕጻዕቲ ክብየን ከም ዝኽእል ኣሚቶም ብደረጃ ዓለም ብመገዲ ማሕበራዊ መራኸቢታት ዝፍጸም ገበናት ንዓበየ ይመጽእ ከም ዘሎ እዩ ዝጥቀስ ዜናታት ንምዛም ቀንዲ ነጥብታቱ ክደግመልኩም ፕሬዚደንት ኢሳያስ አፈወርቂ መልእኽቲ ፕሬዚደንት አልጄሪያ ዓብደልመጂድ ተቡን ተቐቢሉ ኣብ ዞባ ሰሜናዊ ቀይሕ ባሕሪ ተሪኡ ኣንበጣ ምድረ በዳ ንምቁፅጻር ኣድማዕ ነጥፈታት ይካየድ ኣሎ ኤርትራውያን ነበርቲ ኔዘርላንድስ ኣብ ህልው ኩነታትን መድረኻዊ ተልእኾ ራብዓይ ግንባርን ዘትዮም ኣብ ዜናታት ወጻኢ ሩስያ ክመጻእ ዝኽእል ስጋት ንምምካት ሓድሽ ስትራቴጂካዊ ስርዓት ሚሳይል ተማዕብል ከም ዘላ ሓቢራ ኣብ ሞዛምቢክ ብሓደጋ ህቦ ብላስታት 50 ሰባት ከም ዝሞቱ መንግስታዊ ጸብጻባት ሃገር ሓቢሮም
ኣሜሪካዊ ኩባንያ ኣፕል ፍርያቱ ንምዕባይ ዝተዘምተ ማዕድናት ሃገሩ ይጥቀም ከም ዘሎ መንግስቲ ኮንጎ ከሲሱ ዝኸበርኩም ተዓዘብትን ሎም ቀትሪ ዝተዳለወ ዜናዊ መሰናዶ ኣብዚ ፍጸም ስለምክትታልኩም ኣዝየ መስግን መሳርሕተይ ኣሚር ዓሊ ንዕለታዊ ዜና ስፖርት ሒዙ ክመፀኩም ብወገነ ግን ሰላም